ኣብ ውሽጢ ሃገርን ወጻእን እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ዜና ሒዝና ቀሪብና ኣለና። ክሳብ ፍጻመ ፈነወና ክትከታተሉና ደጊምና ብኽብሪ ንዕድም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዞባ ጋሽ ባርካ ኣብ ህንጸትን ጽገናን ትካላት ትምህርቲ ክካየድ ዝጸንሐ ንጥፈታት ንምዕዛብን ገስጋሱ ንምክትታልን ዝዓለመ ዑደት ብ13ን 14ን ጥሪ ኣካይዶም። ሚኒስተር ሰመረ ብዋና ዳይረክተር ክፍሊ ማሕበራዊ ኣገልግሎት ዞባ፣ ሓላፊ ጨንፈር ሚኒስትሪ ትምህርትን ሓለፍቲ ካልኦት ኣሃዱታትን ተሰንዩ ኣብ ዘካየዶ ዑደት፣ ኣብ ንኡስ ዞባ ቁርደት ብምትሕብባር ሚኒስትሪ ትምህርትን ህዝብን ተጸጊነን ዝርከባ ሸውዓተ ኣብያተ ትምህርቲ ተዓዚቡን ንመስርሕ እቲ ዝተኻየደ ጽገናዊ ስራሕ ዝምልከት መብርሂ ካብ ዝምልከቶም ሓለፍቲ ሰሚዑን። ኣብ ከተማ ባረንቱ ዝተሃንጸ ሓሙሽተ ክፍልታት ዘጠቓልል ሓድሽ ተወሳኺ ህንጻ ቤት ጽሕፈት ጨንፈር ሚኒስትሪ ትምህርቲ ዞባ መሪቑ ድሕሪ ምኽፋት ኣብ ዘስምዖ ቃል ከኣ፣ ሚኒስተር ሰመረ፣ እቲ ብኣላይነት ሚኒስትሪ ትምህርትን ልዑል ምትሕብባር መሻርኽቲ ኣካላትን ህዝብን ኣብ ኩሉ ከባቢታት እቲ ዞባ ዝተኻየደ ጽገናዊ ስራሓትን ምህናጽ ተወሰኽቲ ክፍልታትን ድሕሪ ምምጓስ፣ ነቲ ብደረጃ ሃገር ዝካየድ ዘሎ ልምዓታዊ መደባት ዝድርዕ ብምዃኑ፣ ንቐጻሊ ብዝሓየለ መልክዕን ውህደትን ክቕጽል ኣዘኻኺሮም። ብዘይካዚ ሚኒስተር ሰመረ ኣብ ኣሕደርቲ ኣብያተ ትምህርቲ ጎኘን ፎርቶን ተዛዚሙ ኣገልግሎት ጀሚሩ ንዝርከብ ፕሮጀክትታት ውሑስ ቀረብ ማይ ድሕሪ ምዕዛብ፣ ዘሎ ሕጽረታት ናይተን ኣብያተ ትምህርቲ ደረጃ ብደረጃ ንምፍታሕ እቲ ጻዕርታት ክቕጽል ብምልባው፣ ሚኒስትሪ ትምህርቲ ዘድሊ ሓገዝን ምክትታልን ከም ዝገብር ኣረጋጊጾም። ኣብ ንኡስ ዞባ ተሰነይ ንዝርከባ ኣብያተ ትምህርቲ ኣብ ዝበጽሓሉ ድማ፣ ዘለወን ሕጽረታት ንምምላእ ምስ ዘዝምልከቶም ኣካላት ተረዳዲኦም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ነቲ ዝተኻየደ ስራሓት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ኣብ 2015 ኣብ ኩሉ ከባቢታት እቲ ዞባ ብጠቕላላ ልዕሊ 13.5 ሚልዮን ናቕፋ ባጀት ከም ተሰልዐ ሓቢሮም። ብሩራዊ ኢዮቤልዩ ናጽነት ርብዒ ዘበን ኣብ መኸተን ልምዓትን ኣብ ትሕቲ ዝብል ቴማ ብዝማዕረገ ኣገባብ ንምጽንባል ዘኽእል ምድላዋት ንምግባር ዝሕግዝ ዓውደ ዘተ ብ16 ጥሪ ኣብ ዞባ ማእከል ተኻይዱ። ኣብቲ ኣመሓደርቲ ንኡሳን ዞባታትን ወከልቲ ህዝብን ዝተሳተፍዎ ዓውደ ዘተ፣ ኣቦ መንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ኣብ ዘስምዖ መደረ፣ ብሩራዊ ኢዮቤልዩ ናጽነት ካብ ዝሓለፈ ዓመታት ብዝበለጸ ንናይ ርብዒ ዘበን እኩብ ንጥፈታት ከንጸባርቕ ብዝኽእል መንገዲ ንምጽንባሉ ብኣጋ ክትግበር ብዛዕባ ዝድለ ምድላዋትን ውዳቤታትን መብርሂ ሂቦም። ኣምባሳደር ዘመደ ኣስዒቡ፣ ንኹሉ ዝሓለፈ ፖለቲካዊ፣ ቁጠባዊ፣ ማሕበራውን ባህላውን ጉዕዞ ዘንጸባርቑ ብደረጃ ሃገርን ዞባን ዝትግበሩ ሸውዓተ ዓበይቲ መደባት ተሰሪዖም ምህላዎም ሓቢሮም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብወገኑ፣ ተቐማጦ ዞባ ማእከል ኣብ ዝሓለፈ ዓመታት ብዘዋህለልዎ እኩብ ተመክሮ፣ ነዚ ናይ መበል 25 ዓመታት ጽምብል ናጽነት ብዝደመቐ ንምጽንባል ልዑል ምቅርራባት የካይዱ ምህላዎም ኣብሪሆም። ሓላፊ ክፍሊ ባህልን ቅርስን ዞባ ማእከል ኣቶ ኣስመሮም ጸጋብርሃን ድማ፣ ብሩራዊ ኢዮቤልዩ ናጽነት ንምጽንባል ድሮ ኮሚቴታት ተመስሪተን መደባት ስርሐንን ዕማማተንን ንምትግባር ይበጋገሳ ከም ዘለዋ ገሊጾም። ተሳተፍቲ ብወገኖም፣ ተቐማጦ ዞባ ማእከል ነዚ ውራይ ህዝቢ ዝኾነ መደባት ናጽነት ንምድማቕ ብተበግሶኦም በብምምሕዳር ከባቢኦም ተወዲቦም ይዳለዉ ምህላዎም ገሊጾም። ምጅማር መደባት ጽምብል ብሩራዊ ኢዮቤልዩ ናጽነት እተበስር ሽግ ናጽነት ብ15 ጥሪ ካብታ ርእሰ ከተማ ሓርነታዊ ቃልስናን ምልክት ጽንዓትናን ዝኾነት ታሪኻዊት ከተማ ናቕፋ ምንቃላ ዝፍለጥ እዩ። ኣገልግሎት መጓዓዝያ ንምስፋሕን ንምምዕባልን ብዝካየድ ዘሎ ሓያል ጻዕሪ፣ ኣብ ከተማታት ባረንቱን ተሰነይን ንህዝቢ ዘገልግላ ኣርባዕተ ሓደስቲ ናይ ከተማ ኣውቶቡሳት ተመዲበን። እተን ንምምሕዳር ዞባ ጋሽ ባርካ ዝተረከባ ኣውቶቡሳት፣ ክልተ ንከተማ ባረንቱ፣ ክልተ ድማ ንከተማ ተሰነይ ኮይነን፣ ብምምሕዳራተን ከተማታት እናተመሓደራ ንህዝቢ ከገልግላ ምዃነን ዝረኸብናዮ ሓበሬታ ኣረዲኡ። ኣብቲ ናይ ምርኽኻብ ኣጋጣሚ፣ ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ኣብ ዘስምዖ ቃል፣ ኣቐዲሙ ኣብ ውሽጢ ከተማ ዘገልግላ ኣውቶቡሳት ብዘይምጽንሐን ህዝቢ ካብን ናብን ንኽንቀሳቐስ ካልእ ኣማራጺታት ክጥቀም ምጽንሑ ብምምልካት፣ እተን ተመዲበን ዘለዋ ኣውቶቡሳት ድማ እቲ ዝጸንሐ ጸገም ከም ዝቃለል ገሊጾም። ኣብ ከተማ ባረንቱ ኣብ ውሽጢ ከተማ ዘገልግላ ናይ ውልቀ ሚኒባሳት እኳ እንተለዋ፣ እኹላት ኣብ ርእሲ ዘይምዃነን ኣብ ሓደ መስመር ጥራይ ዝንቀሳቐሳን ዘኽፍልዎ ታሪፍ ርትዓዊ ስለ ዘይኮነን ህዝቢ ኣዕጋቢ ኣገልግሎት ክረክብ ከም ዘይጸንሐ፣ ኣብ ከተማ ተሰነይ ግና እዚ ኣገልግሎት እዚ እውን ከም ዘይነበረ ዝፍለጥ እዩ። ነበርቲ ዝተሰምዖም ሓጎስ ብምግላጽ፣ ምምሕዳራት እተን ከተማታት ህዝቢ ብጻዕቂ ዝንቀሳቐሶ ከባቢታት ኣጽኒዑ ብዝቐልጠፈ ኣገልግሎት ዝህባሉ ኩነታት ክፈጥሩ ተላብዮም። ኣብ ዝሓለፈ ዓመት ብምትሕብባር ህዝብን መንግስትን ኣብ ሽዱሽተ ዓድታት ንኡሳን ዞባ ድባርዋ ዝተገደበ ሩባታት ከንቱ ዝባኽን ዝነበረ ማይን ሓመድን ኣብ ምድሓን ጽቡቕ ውጽኢት ከም እተረኽቦ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ተስፋይ ገብሩ ሓቢሮም። ዕላማ እቲ መደብ ማይን ሓመድን ንምዕቃብ በቲ ሓደ፣ ኣብቲ ከባቢ ዝርከባ ዓበይቲ ዲጋታት ድበት ንኸይመልኣ ንምክልኻል ድማ በቲ ካልእ ምዃኑ ዝጠቐሰ ኣቶ ተስፋይ፣ ሓረስቶት እቲ ከባቢ ኣብ ከባቢኦም ዝርከቡ ሩባታት ንምግዳብ ውልቃዊ ተበግሶታት ክወስዱ ኣዘኻኺሮም። ኣብ ጽንዕቶ፣ ተማጅላ፣ ገዛ ላምዛ፣ ተራ እምኒ፣ ዓዲ ኩኒኤልን ዓዲ በዝሓንስን ብቸሜንቶን እምንን 11 ከትርታት ከም እተሃንጹ ዝጠቐሰ ኣቶ ተስፋይ፣ እዚ ስራሕ እዚ ኣብ ምህብታም ትሕተ ባይታዊ ማይ ዓቢ እጃም ስለ ዝተጻወተ፣ ኣብ ከባቢ ገዛ ላምዛ ልዕሊ 30 ሄክታር ብኣሕምልቲ ይለምዕ ከም ዘሎ ኣብሪሆም። ወነንቲ ጀራዲን ኣብ ዝሃብዎ ርእይቶ፣ እቲ ዝተሰለጠ ንጥፈታት ምዕቃብ ማይን ሓመድን ትሕዝቶ ማይ ዒላታቶም ኣብ ምህብታም ከም ዝሓገዞም ብምሕባር፣ ነቲ ዝተሃንጸ ከትርታት ኣብ ምክንኻንን ሓደስቲ ኣብ ምስራሕን ነበርቲ ናይቲ ከባቢ ክተሓባበሩ ተላብዮም። ማሕበራዊ ድሕነት ዜጋታት ንምውሓስ ዝካየድ ንጥፈታት ንሚኒስትሪ ዕዮን ሰብኣዊ ድሕነትን ከይተገድፈ፣ ኩለን ኣካላት መንግስትን ሕብረተሰብን ኣበርክቶኦም ከዕዝዙ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ኣቶ ዮሴፍ ተስፋይ ሓቢሮም። እቲ ጨንፈር ኣብ 2015 ኣብ 16 ንኡሳን ዞባታት 70 ጽጉማት ስድራ ቤታት ነፍሲ ወከፎም ብ30,000 ናቕፋ ከም ዘጣየሰ፣ ካብዚኦም ድማ እቶም 39 ስድራ ቤታት መነባብሮኦም ኣብ ምሕያሽ ጽቡቕ ከም ዝሰጎሙ ዝጠቐሰ ኣቶ ዮሴፍ፣ 975 ጽጉማት ተምሃሮ ንዲቪዛን መወከሲ መጽሓፍትን ልዕሊ 487,000 ናቕፋ ከም እተዋህበ ገሊጹ። ብዘይካዚ ኣብቲ ኣኼባ ንሽቕለትን ቁጽጽር ዕዮን፣ ኩነታት ስራሕን ዝምድናታት ዕዮን፣ ንጽጉማት መንእሰያትን ኣዴታትን ዝተዋህበ ሞያዊ ስልጠናታት፣ ከምኡውን ኣብ ኣብያተ ትምህርትን ምምሕዳራትን ዝተኻየደ ጎስጓስ ኣንጻር መርዓ ትሕቲ ዕድመን ክሽቦን ዝምልከት ሰፊሕ መብርሂ ተዋሂቡ።